ንምንታይ ሕጂ እንታይ ማለት እንታይ ጌርኩ ማለት ሕጂ ኣብ ቅድሚኡ ኣዋርድ ዘለኒ? ደዋረድኩኻ ቁሩብ ባስኻ ከዓ ኣብ መዘርዝም ሕሰብ። ኣነ እኮ እሱ ዓርክኻ ስለ ዝኾነ ክምዕደካ ስለ ዝደለኹ እኮ እየ። ተዘራሪብና ወዲእና። ተዘራሪብና ግን እሱ ከዓ ክምዕደካ ኣለዎ። ዓርክኻ ስለ ዝኾነ እኮ እየ ከምኡ ኢለዮ። ሕጂ እንታይ ቁሩብ ናይ ቁሩብ ከኣ እስኻ ከተስተውዕል ኣለካ። ኣንታ ተስእ ደግዳይ ተስእ፣ ተስእ እንዶ። ኣንታ ተስእ እንዶ ባዕለይ እንደ ሕለፍ ኢለካ ክትቅበለኒ። ኣንታ ተስእ ማራይ ግደፈና። እንታይ ይበሃል እዚ? ንሱ ኢኻ ሕጂ። እዋይ ሜሪ ሓወይ። ዋይ በረኸት ሓወይ። እዚ ማለት እዩ። ኣብ ሻንጣ ተቐሚጡ። ተረጋጋእ ሕጂ። ከይትበልዕ ክትስዕመን ክትብል ከይትበልዕ። 10 ዓመት እኮ እዩ ተቢልኒ። ህያብ ጓለይ፣ ህያብ ጓል። ህያበይ። ሳሪ፣ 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 ሓፍተይ፣ ሳሪ፣ ሓፍተይ። ሳሪ ሓፍተይ፣ እንቋዕ ዓይኒ ንዓይኒ ረኣየና ሳሪ ሓፍተይ። ተመስገን ኣምላኽ። ሳሪ። ተሓጒስኪ ዶ? ተመስገን ኣምላኽ፣ ተመስገን፣ ተመስገን፣ ተመስገን። ሳሪ፣ ዓይኒ ዓይኒ ተራኢና። እዋይ ሳሪ፣ ህያብ ጓለይ። እስኪ። ህያብ ጓለይ፣ ብሓጎስ። ኣቲ ሳሪ ሓፍተይ፣ ተራኺብና በቃ። እዋይ፣ እዋይ፣ ኣምላኽ ጥዑም፣ እዋይ፣ እዋይ። ሳሪ፣ እንኳዕ ሓጎሰኪ። ህያበይ። ጽቡቕ ኣለኹ ህያብ ጓለይ። ናፊቐኪ ጥራሕ እያ ኣንቲ ህያበይ። ዋላ ኣነ። ኣይ ከማይ። ህያበይ፣ ከመይ ድየ ንፍቕ ኣቢለኪ ዘለኹ? ዋላ ኣነ ባባ። ኣይ ከማይ ህያብ ጓለይ። ዋው፣ ሳሪ፣ ንዕባ በዚ ኮፈል። ሕቕ ምብላ። ንዋ፣ ንዕባ። ከመይ ድየ ናፊቐክን ዘለኹ ሓፍተይ? ወይ ሳሪ፣ ተራኺብና? ተራኺብና መርሓ። ኣምላኽ ጥዑም። ከመይ መጺኻ? ኣምላኽ ይመስገን፣ ሳላኽ እንታይ ተሳኢኑ ትሕቲ ፈጣሪ እቲ ሳሪ ሓፍተይ። ህያብ ጓለይ ተሓጒስኪ ዶ? ማራ፣ ማራ። ኣሰይ፣ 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 ህያበይ። ለጸ ሎማዓንቲ ተሓጒሰ፣ ማራ ተሓጒሰ። ኣሰይ፣ ኣሰይ፣ ኣነ ኸኣ ሕጂ ዝተወለድኩ ኮይኑ ተሰሚዑኒ ምስ ስድራይ ምሳኽን ምስ ሳሪ ሓፍተይን ምርኻበይ። እ? ከመይ ድየ ተሓጒሰ ዘለኹ እቲ? ኦኬ፣ ኣሰይ። ህያበይ፣ ህያበይ። ትዝክር እንዶ ነይርኩ ኩሉ ግዜ? ኖ፣ ኖ፣ ዳሕራይ ክሰቲ። ደይሰቲ ህያበይ። ሰቲ። ቅድሚ ትመጽእ። ኣሰይ፣ ኣሰይ፣ ኦኬ። ትግርኛ ደኣ ግደፎ መን ኢልዎ እዩ? ይገርመካ እዩ፣ ሳላ ሳሪ እዩ እዚካ። ሳሪ? እዋይ፣ ከመይ ኣለኺ ሳሪ ሓፍተይ? ኣቲ ናፍቖት ደኣ ኣይከማይን፣ ኣቲ ሳሪ ሓፍተይ። በዚ ዓይኒ እኮ ትወጻእ ደለኹ። በዚ ዓይኒ። ሜሪ ሓወይ፣ መኪና ክራይ እንደ ምጽኤ። ዋ። ናቕጣ ዛረብ ዘላ። ን2 ሰዓት እየ ተኻርያ። ሕጂ ሰዓት ከይኣኸለ ከሎ ናብ ቦታ ክመጽእ ኣለኒ። ናትካ ኣይኮነን እንድያ እዛ መኪና። ኣላ ሜሪ ሓወይ። እዚ እንታይ ኩሉ ሓደ እንዳ፣ እዚ ኣብ ሰዓት፣ ኣብ ሰዓት፣ ኣብ ሰዓት ናትካ ትገብር፣ እንታይ ችግር ኣለዎ? እታ ሰዓት ናይ ዝደለለ። ኖ፣ ኖ፣ ጸገም፣ ኖ፣ ኖ፣ ምሳሕ ትመጽእ እኮ። ክሳብ ነብሱ ተሓጺቡ ገለ ዝወረደ፣ ኣብጺሓ መጽእ። በላይ ደንቢ፣ ብሓንሳብ ስለ ንምሳሕ ደንቢና በሪዓዊ። ኣባ፣ ኣብዚ ኣነ ሓጎስ ገዲፍካ ዶ? ዋ፣ ሎማዓንቲ፣ ሎማዓንቲ ደኣ ምዕላል ናይ። ሳሪ፣ እንኳዕ ሓጎሰኪ። ብጣዕሚ ኢና ተሓጒስና። ኣይደንጉና፣ ኣ? ዋ፣ መጽእ ሕጂ እንታይ ኣይደንጉነ? እዚኣ እኳ፣ እዚኣ መጽእ። በቃ፣ ምናልባት ተደንጉ ኢልካ ትመስል። ኖ፣ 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 ኖ። ሽግር የብሉን። ኣባ፣ ዘይኮነ ስራሕ። ኖ፣ ኖ፣ መጽእ፣ መጽእ። ሳሪ። ኦኬ። ኣይትደንጉና በልዮ። ኖ፣ ኖ፣ መጽእ። ኦኬ። ኣሎ። ዜና። ሰላም ድዩ ኣብሪሞ? ደሓን ዶ፣ ከመይ ቀኒኻ? መስገኖ፣ መስገኖ። እንታይ ደኣ ዝተረበሽካ ትመስል፣ ናይ ደሓን ዲኻ? ያ፣ ደሓን እየ ምሰል ዓርከይ። ኣብዚ ከተማ ከይትህሉ ኢለ እንድየ፣ ወይ ብቐዳማይ ዝበልኩኻ እኮ መዓልቲ ኣኺላ። በቃ ናይ ብሓቂ ጌርካዮ። እንታይ ናይ ብሓቂ ክንገብረልካ እኒኻ ደሊ እያ። እዚ ሓይሊ ኣበይ ኣለኻ? ገዛ ዲኻ ዘለኻ ዋላ ኣብዚ ከተማ ከይትህሉ እንተኒኻ ማላክ? ባ፣ ገዛ ኣለኹ እምበር። ምጻእ ገዛ ተዛወር። እንታይ ተዛወር ዳ መቐናይ ክመጻካ እምበር ኣስቤዛ ጌርካ ዳ? ዋ፣ ኣጆኻ፣ ኣጆኻ። ኣስቤዛ ዳ ምሉእ እዩ ዘሎ። እሞ እንታይ ኣሎ ዘድሊ ክማላእ ገለ ንቕድሚ? ኣይ፣ ኖርማል፣ ኖርማል፣ ተዳልዩ። ኣጆኻ ምጻእ። ስሪሑ ኩሉ። ከላስ በል በቃ መጻኻ 10 ዳ። በቃ፣ ኣለኹ ገዛ ክጽበየካ እየ። እሺ፣ ምስል ዓርኪ። ጠዋል፣ ጠዋል በቃ፣ ቻው። እንታይ ደኣ ክንዳለወሉ ኢና? ስከብል እዚኣ እኳ። ኣታ ኒማ፣ እንታይ ደኣ ናይ ሓቂ ጌርካ? ከለስ። እ? ካብዘን ዝተሰጎጉ ስጎግ ድማ ረባና ነጀሚራ። በልከ? ሰላም ድዩ? ሰላም ድዩ? ከመይ ገና? ኣማን፣ ኣማን። ንዓበሎ ተስከ። ኣማን። ንዓበሎ እስከ እቶ ብርሂሞ። ምስላ። ኮፍ መበል በዚ ገብረልካ። ኣበይ ሕሸካ? ኣብዚ ወላ? ንዓን ብኡ ኹን በዚ፣ እ? በዚ ኹን፣ እዛ ጣውላ ኻኻ ጽግዕ ኹን። ዋዕ፣ ሪኣ ኣለኻ እዚኣ። ሻሽ እያ ትመስል፣ እ? ጽቡቕ ገዛ እምበር። እዚኣ ሜስታት ኣለትካ? ዋዕ፣ ዋዕ። እዛ ስፖርት ትሰርሕ? እ? ስኢታ። ዋዕ። ኣባ ጃኬት ከቐምጠልካ። ኣታ ሰኪፍናካ ኢና መስለኒ። ቸት፣ ቸት። እ? ግድን ከኣ እምበር። እዋይ፣ እንታይ ዘረባ ኣሎ ኢልካ ኢኻ? እ? በል፣ ከመይ መጺኻ? ዋ፣ እ? ንዓካ ተጠሪዝና ኢና ዝበሃል። ተጠሪዝና ቆልዓ ጉድ ገይራ ትነብረለት። እንታይ ትብል ወደይ? መስከ ደሓን እንታይ ኢኻ ትሰቲ? እንታይ ከምጻልካ? ማይ በቃ፣ መክሰቲ። እ? መክሰቲ። እሺ፣ ምጻልካ እስከ። እዚ በረኸት ሓወይ ደኣ ኣትኮን እዚኣ ማለት እዛ ማኪና? ኣቲ እንዳተቐበል እንዳ ናተይ ዝበለኒ እንዲ መሲልኒ ነይሩ ዳ። ኢልካ ኾን ኣይገድፍን። በረኸት ሓወይ ጣጣ ዘይብሉ። ከማይ ኢለ ብልሹ፣ በቃ እሺ እየ ከማ በቃ። ኣሕዋትካ ትበሃል። ዋ፣ ኣቲ፣ እኔ ኣይመጻክን ነይሩ። ብሓው ክትፈልጥ የለ ነርኪ? እወ። መጻኩም ነይሩ ዶ? እወ። ዋ፣ እሞ ክዳን ገዛእልክ ዶ ነይሩ? እንዳ ሻሂ፣ ሻሂ ስቴክ ነይሩ ዶ? እወ። ዋው። መን እያ? እይ፣ ያቤ። ሳሪ፣ እንታይ ኢላ? ሜሪ ሓወይ ንግደፎ ኣሎ። ሕጻ። እ? ክዳንካ፣ ክዳንካ ሓጸብ። በረኸት ሓወይ ሰነፍ እንዲ። መጻክን ከም ዘይነበረ ደኣ ተረዲእኒ ኣሎ። ህያበይ፣ ካብ ሎም ደሓር ኩሉ ግዜ ክኮኒ ከለኹ ጸገም የለን። ኦኬ? እህ። ህያበይ፣ ብዘይካ ንስኺ መን ደለኒ? ዋላ ኣነ። ኣነ ዋላ ኣነ፣ ኣቲ ንስኺስ ከመይ ዲኺ ለባም? ህያበይ፣ እሞ ሽንቲ ቤት ኣበይ ድያ? ተርእይኒ ዶ? ኦኬ፣ ንዓና። ኣይ፣ እዛ ጓለይ። ኣንታ ካበይ ዝበረገሰ እዩ? ተሓጺብካ ዶ ባባ? እወ፣ እያ ጓለይ፣ ብርኽቲ። ንዕስኺ ኮፍ በሊ። ከመይ ድየ ናፊቐኪ ዘለኹ ህያብ ጓለይ። ዋላ ኣነ። ኣሰይ፣ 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 ኣሰይ። ኣምላኽ ጥዑም እዩ ሪኢኺ። መራ ወይ። ትግርኛ ጥዑም ናዕሊ። መን እዩ ምሂርኪ ዝኽእሉ ትግርኛ? ወይ ህያበይ፣ ትግርኛ መን እዩ ምሂርኪ? ማማ ንስኻ። ማማ፣ ማማ ንብዕቲ እያ። ማማ እያ ምሂራትኪ። ንዑ ኮፍ በል። ንዑ ኮፍ በል በዚ። ነብስኻ ትሕጸብ። ውይ፣ ደሓን ይጽናሕ። ክጽንሓለይ፣ ናይ ምሸት ክሕጸብ። ሕጂስ ክልተ ንፋስ ገለ ከይገብረለይ ሳራ ሓፍተይ። ኣልዮ በል ህያብ ጓለይ ነቦ። ምሳሕ ከቕርብ። ኖ፣ ኖ። በረኸት ሓወይ ምጻእ እምበር። ከርክበና እዩ ክሳብ ዘዋዓይ። ዋ፣ ኣብዚኻ ቆረፍረፍ በል እምበር፣ ኣታ ብሂም ሓወይ፣ እንዳስከብላ ክትፈልጣ እንዲኻ። እ? ቆሎ ገለ ገለ ኢኻ ተምጽእ። ናይ ኣባ እዛ ገዛ እዚኣ ብዙሕ እኳ መጺኻ ኣይትፈልጥን ኢኻ። ኣብ ደገ ደገ እናተራኸብና ንጸገም። ከመይ ግን? ምስገና፣ ምስገና። ስራሕ ዕረፍቲ ኢኻ ዘላ ሎሚ? ዕረፍቲ ኢና ዘለና። እንዳ ምሴ ላዓልክ? ዋ። እንታይ ደኣ እዛ ከምኡ ምበለኻ ደኣ? ትርሃካ ደ? ቧ። ጀል። ዕንጨይቲ እያ ዘላ። ዋ። ኣለካ እንደዚ ናይ ቆርበት በጊዕ መስል። ኣነስ ኣብዛ ሳሎን ትሕሸኒ፣ ዋ። ኣብዛ ዓራትካ ትሕሽ። ቧ። ስለላ ዘም ይሁን ግን እዚኣ ደኣ ግደፍ ደኣ። ጀምርና ላለ ይኾና? ቧ። እዚኣ ከይንተሓዋወስካ። ዋ፣ ያ፣ ያ። መልከም። ምስገና እዩ፣ ኣለና። ኣነ እንዳ ዕረፍቲ። ኣምላኽ ምስገን፣ ጽቡቕ፣ ጽቡቕ። እንታ ብላዕ። እዚ ብላዕ ኣለና። እ? ናይ ስኮብሊ ትፈልጦ ኣለካ? ጽቡቕ ገዛ እምበር ኣለካ። ብላዕ። ኣለኻ እዚኣ መቸም። እዛ ዓራት ትሪኣ ኣለኻ ሓንቲ ጸባብ እያ። እንታይ መሊኻ እዚኣ ኣላ፣ ኣላ። ኳርቴለ ዳርጋ ዘይደቀስኩ ይብል እያ። ዝቕባ ወዲ ቅባ ገደፍካ። ዋ። መቸም እንታይ ኣባብኦ ኣሎ። ጽቡቕ ገዛ ዘለትካ። ኣብርሂ መዓርከይ ኣይትሓዘለይ። እዚ ጉዳይ ከይሓብኣኻ የዕልለኒ። ምኽንያቱ ብጣዕሚ ገሪሙኒ ኣሎ። ዝኾነ ነገር ኮንካ ኣለኻ። በጃኻ ዝኾነ ነገር ኣይትሕብኣለይ። ኣነ መኻፍልቲ ህይወትካ እንተኾይነ፣ ዓርክኻ እንተኾይነ፣ ናይ ዓርክነት ነገር ከኣ ኩሉ ከተርእየኒ ኣለካ። ዝኾነ ነገርስ ኮንካ ኣለኻ፣ ፍሉጥ እዩ። ያ፣ እንታይ እሞ? ዝሕባእ የለን መቸም ዓርከይ። እዚ ምሻሎ ክሳብ ሎሚ ብዘይ ምንጋረይ ኣጋጣሚ ኮይኑ፣ ኮፍ ኢልና የዕለልና። እንዴ ዘለኝ ስራሕ ገለ ስራሕ ኣለኻ ዳ? ስራሕ ኣሎ። እንታይ ደኣ? ኣብዚ ዓዲ እንታይ ኢኻ? ሰሪሕካ እኮ ኢኻ። እንታይ ደኣ እሞ ከምዛ ህያብ ጓለይ ገለ ተምጽእ ኣለኻ፣ እንታይ ኢኻ ታስብ? ኦይ! እዚኣ እዚ ነባ፣ ከምዛ ቁሪ እያ ትብርሃኒ። በረኸት ሓወይ፣ ሕጂ ደኣ፣ ተፈራሃኒ ኢኻ። ሕጂ ደኣ ባዕልኻ መጺኻ ገለ እንዲ ሓንቲ ጓል ሰብ ተምጽኣሉ። ዋ። እዛ ናባይ ግደፎ፣ እንታይ ካብ ቀደም ዝብለካ ነይረ፣ ነዛ፣ እ? እዎ፣ እዎ፣ ኮፍ ኣብልያ እስከ፣ ኮፍ ኣብልያ፣ ኮፍ ኣብልያ፣ ኮፍ ኣብልያ። ሳረይ ልዕሊ ኩሉ ክንዲ ኩሉ እያ ንዓይ። ንዓኽን ምጭውቲ ኸኣ ስለ ዘምጸትለይ፣ እ? ከምዚ ኢላ ሓብሒባ ዘዕብያ ዘጽንሐትለይ፣ ትምህርትኺ ከይትሓምቂ፣ ክዳንኪ ከይትስእኒ፣ ተኸናኺና ዘጽንሐትለይ ሳሪ ክብርቲ ሰብ እያ። ሳሪ ንዘለኣለም ከቢራ ክትነብር ዝግብኣ ሰብ እዩ። ኣነ ሕማቕ ኮይነ እየ እዚ ኩሉ ኣጋጢሙ እምበር፣ ሳሪ፣ ካባኺ ዋላ ሓንቲ ደቂቕ ድሕሪት ይፍለይኒ፣ እ? ሓወቦኺ፣ ናይ ኣጋጣሚ ነገር ካብ ዛጣኹም ኮይነ ሓወቦኺ። እወ። ሓጒስኪ ዶ? እወ። ዋ፣ ዋ፣ ዋ። ኦ፣ ኣቲ ሳሪ እንታይ ደኣ ከምዚ ናይ ዓድና ድዩ? እ? ኣብዚ ዓዲ ከይርከብ ድዩ? ኣሎ። እዋ። ኣብዚ ዓዲ ከመይ እንታይ እዩ? ኣብዚ ዓዲ ዘይመጽእ ነገር ኣሎ። እ? ኩሉ እንዲ መጺኡ። ሓቂ ግን ዝገዛውን ክጽቡቕ። እንታይ ይባላል? እዚ እንታይ ሕጂ በቃ ጸሓይ ምህረን ማለት እዩ? መናፈሻ እዩ ነይሩ፣ ሓወይ። ዋ፣ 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 ናይ ብሓቂ ጽቡቕ ገዛ፣ ናይ ብሓቂ፣ ናይ ብሓቂ። ኢድካ ተሓጸብ በል። ሓራይ፣ ምግቢ ዶ ክንበልዕ? ዋ፣ ሓዛትና ናጽኒሕ። ኦኬ። ሓጸብ። ኣረ፣ ዋይ ሳሪ፣ ህያብ ኣይተሸግረኪ ዶ? ተሸግረኒ እያ። ከመይ ኢላ እዛ ጓለይ ምቅርቲ ፍጥረት? ኣንቲ ሳሪ ከመይ ኣለኺ? ከመይ ኣለኻ? ጽቡቕ ኣለኹ። እንታይ ተሳኢኑ ኣብ ትሕቲ ፈጣሪ እንተ ሳራ ሓፍተይ? ሳራ ናይ ብሓቂ ለባም ሰብ እያ። ናይ ብሓቂ ኣብዚ ግዜ እዚ ንሪኦ ኢና ዘለና። ካብ መዓት ኣውፂኺ ናባኺ ክሕቆፍ ናብ ዝለምለም ዓዲ ክመፅእ ዝገበርክኒ ኣብ ትሕቲ ፈጣሪ ክትምስገኒ ጥራሕ ዘይኮን ዝግባእኪ ክትከብሪ እውን ንዘለኣለም ዝግባእኪ ሰብ። ሓወይ። እንዳ። ኮይኑ ግን፣ መዓልቲ ግዳ ኣኺሉ ናለካ። ምሻሎ ትዝክሮ ኢኻ፣ እቲ ኣብ ሱዳን ኮለና ገለ፣ ሳራ ምስ ተሸገረት ክሕግዛ ኢለ ኣነ መጀመርያ ቀሪበያ። ተሸጊራ ምስ ጸንሐትኒ። ኦ። ኣጋጣሚ እቲ ዝረኸብኩዋ ግዜ፣ ኣብ ጎደና ተደርብያ ጸኒሓትኒ ምስ ቆልዓኣ። እንታይ ትብል ኣለኻ? ሽዑ ብጣዕሚ ከም ገለ ኮይነ፣ ኣነ ኣብ ሱዳን ዘይንቡር ተርእዮ ስለ ዝኾነ ሓደ ሰብ ኣብ ሱዳን ከምኡ ኢሉ ኣብ ጎደና ዝወጽእሲ፣ ቅድሚኡ ርእየ ኣይፈልጥን እየ ኣነ። ክሕግዛ ኢለ ኸዓ ምሳይ ሒዘያ ከይደ ንገዛ። ኦ። ትበኪ ስለ ዝነበረት ኩሉ ነገር። ጸኒሕና ኸዓ ትዝክሮ ኢኻ፣ ኣብ ሱዳን ዝነበርናዮ ዓመት ብሓደ ኮፍ ኢልና፣ ደሓር ከኣ መን እሞ ገዲፈያ ክመጽእ ኢለ ኸዓ ተታሒዝና መጺና ማለት እዩ። ኦ። ዝኾነ ሓጋዚ፣ ዝኾነ ረዳእስ ኣይነበረን። ኦ፣ መጺና ኸዓ ኣብዚ በጺሕና፣ ኣለካ ብሰላም ኣብዚ በጺሕና፣ ኩሉ ትፈልጦ ኢኻ ሱት ህይወት። ምናልባት ንስኻ ሽዑ ከም ዓርከይ፣ ከም ሰበይተይ ትፈልጣ ትኾን ኣብኡ ስለ ዝተላለና እዩ እምበር፣ ክሳብ ኣብዚ ዓዲ ንበጽሕስ ዋላ ሓንቲ ርክብ ኣይነበረናን። ዋእ። እሞ እንታይ ትዛረብ ኣለኻ? ይሕግዛ፣ በቃ ከም ሓብተይ ንኽሕግዛ ጥራሕ እዩ ደኣ እምበር ዝኾነ ርክብ ኣይነበረናን። ኣብዚ ምስ መጻና ኸኣ በቃ እቲ ግዜ ብሓንሳብ ምቕማጥ ነዊሑ፣ ብሓንሳብ ኣብዚ መጺና እውን ብሓንሳብ ኮይና፣ ኣጋጣሚ ኮይኑ ንሳ ናብ ካልእ ኣይከደትን፣ ኣነ ናብ ካልእ ኣይከድኩን፣ ብሓደ ነጆ መጺና። እዋእ፣ ኣብዚ ምስ መጻና ኢና በቃ እቲ ርክብና ጀሚሩ፣ ተረዳዳእና ኸኣ ብሓደ ክንነብር ጸኒሕና ማለት እዩ። ኣብኡ ርክብ ስለ ዘይነበረና እዩ ሕጂ እቲ ንሳ ኸኣ ነቲ ሰብኣያ፣ በዓል ሓዳረይ ኢላ ኣምሊኣቶ ነይራ ማለት፣ ሰብኣየይ ኣሎ ተኣሲሩ ኢላ ኣምሊኣቶ ነይራ። ሽዑ ስለ ዝነገረትኒ ኣነ ኸኣ ምሻሎ እዚ ይመጽእ እውን ኣይብሎን እዩ። ንጽቡቕ ነገር እዩ ኮይኑ ተሰሚዕኒ። ከምዚ ወላ ንሕና እውን ብሓንሳብ ክንቅጽል፣ ሓሳባተይ ኣይነበረን። ሽዑ ጥራሕ ሰብኣያ ከተምጽእ ገለ ከምኡ እዩ ዝርዳእኒ ነይሩ። ኮይኑ ምስ ሰበልና ኸኣ ከምዚ ሓሲበ ምስ በለት ብዙሕ ግዜ ትጭነቕ፣ ብዛዕባ ጓላ ትሓስብ፣ ጓለይ ኣቦኣ ከይረኣየቶ ትብል፣ ንሳ እውን ትጭነቕ ስለ ዝነበረት ክሕግዛ ተበጊሰ ኣነ ኸኣ። እዚ ኩሉ ትብለኒ ነበርካ፣ ከም ዓርክኻ መጠን ግን ስለምንታይ ሓቢእካለይ? ሓቢኤልካ ዘይኮንኩ ምስላ ኣይሓባእኩልካን እኮ። ሓደ ኮፍ ኢልና የዕለልና፣ ካልኣይ ከምኡ ኢለ እንድሕር ተዛሪበ ኩሉ ግዜ ኣእምሮና ኸኣ እቲ ንደጋግሞ እዩ ዝብል። ኣነ ነታ ቆልዓ ከም ዘይጓለይ ተርእየያ፣ ንሳራ እውን፣ ከምኡ እንተኢለካ ምጉናይ ክመስል እዩ። እንድሕር ደጋጊመዮ ኸኣ፣ ኖ። ካልእ ሽግር ክፈጥር ስለ ዝኽእል፣ ከምኡ ሓሲበ። ብኸምኡ እምበር ብሕማቕ ነገር ክትርዳእንስ የብልካን። ኮይኑ ግን ንህለካ፣ ሓደ ዓርከይ እዩ ኣውፂእዎ ካብ እስር ቤት ሕጂ ኣቦ ናይዛ ቆልዓ ማለት እዩ። ናይ ሰብኣይ ኢላ ስለ ዘምልኦቶ ኸኣ መፂኡ ማለት እዩ። ምምፅኡ ፅቡቕ ነገር እዩ። ኣነ ከምዚ እኳ ኣብኡ ምስ መፀስ ምፅእ ምስ በለ ኣብ ኣየርፖርት ክነግሮ እየ ዝፅበ ነይረ። ይርዳእኒ ኢብራሂሞ። እዚ ኩሉ ትብለኒ ዘለኻ ግን ቀደም ኢኻ ክትነግረኒ ዝግባኣካ ነይሩ። ትርጉም ዕውነት ዕርክነት እዚ ኣይኮነን። ኣነ ከም ድሕሪ ማይ ናብ በዓቲ ጌርካዮ እዚ ኣይገመትኩኻን። ኣነ ከምዚ ኣይመስለንን ነይሩ። ያ፣ ሓቅኻ ደስ፣ ቆልዓ ኮይነ ይረኣየካ ኣለኹ። ከምኡ ኢኻ ኣምሲላ እሞ እንታይ ደኣ? ኖ፣ እሞ ከምኡ ጌርካ እባ እንድዓ ኣይርድኣንን እዩ። ኖ፣ ኖ፣ ከምዚ ቆልዓ ጌርካ ትወስደኒ ከይትኸውን ኣብቲ ናትካ ህይወት ኣቲኻ ብዙሕ ክብለካ ኣይደልን እየ እምበር፣ እወ፣ ትፈልጠኒ ኢኻ እሞ እቲ ዝነበረና ምሻሎ ንስኻ ዋላ ሕጂ ንህያብሲ ከም ዘይጓለይ እንተ ርኢኻያ፣ ጽቡቕ ኣይኮነን። ኣነ እውን ከም ዘይጓለይ ክሪኣ ኣይደለኹን። ምሻሎ ከም ጓለይ እየ ዝሪኣ። ኣይኮነን ዶ ሕጂ ምስ ሳራ ብሓንሳብ ኮይናሲ ዋላ እቲ ክሕግዘን ኢለ ክቐርበን ከለኹ እውን፣ ከም ጓለይ እየ ርእያ። ሓንሳብ ከም ጓለይ ስለ ዝረኣኹዋ ኸኣ ካልእ ሰብ ብኻልእ ክፈልጣ ኣይደለኹን ነዛ ቆልዓ። ኩሉ ከም ጓለይ ኮይነ ክገብረላ እንድሕር ኮይነሲ በቃ እቲ ምስጢር ኣነን ኣዲኣን ጥራሕ ንፈልጦ ኢለ ስቕ ኢለ ኣስታይ ገይረ። እዚ ዝመጽእ እውን ኣይመሰለንን። ደሓን ኮይኑ እያ ኣብርሂሞ፣ ወላ ሓንቲ ኣብ ውዱእ ነገር ወላ ሓንቲ። እዚ ግን ብጣዕሚ ንዓይሲ ገሪምኒ በቃ። ኣነስ ከም ንእሽተይ ገይሩ ወሲድኒ ድዩ ዘየዕልለኒ ወይ ትርጉም ዕርክነትን ሕውነት እውን እንታይ ድዩ? ኣነስ ከተካፍለኒ እየ፣ እስኻ ኣነ ኸዓ ከካፍለካ ማለት እዩ። እቲ ሓሳብ ግን ክሳብ ሕጂ እዚ ግን ንዓይስ በቃ ገሪምኒ እዩ ዘሎ ኣብርሂም ሓወይ። ያ ብሴሎ ናስ ጽቡቕ ኣለኻ እኮ፣ ብትኽክል እኮ ጽቡቕ ኢኻ ዘለኻ። እቲ ሓቂ ንሱ እንድዩ፣ ክነግረካ ነይሩኒ። ከም ዝበልካዮ ንስኻ ምናልባት ብዕድመኻ ንእሽተይ ክትከውን ትኽእል ኢኻ። በተሓሳስባኻ ግን፣ ሰብ ከኣ ዕድመ ኣይኮነን ንዕርክነት ዝምስርት፣ ኣተሓሳስባ እዩ። እንታይ መሲልካ ምሴሎ ዓርከይ? እንሻሎ፣ ያ ሓደ ሓደ ግዜ ጽሉል ኢኻ ክትብለኒ ትኽእል ኢኻ። እሺ፣ ሰበይትኻ ሰብኣያ ዝነበረ ኢልካ ከተምጽእ ከለኻ ጽሉል የብለካ እዩ። በቲ ሓደ መልክዑ ክሪኦ ከለኹ ኣነ እንሻሎ ሰላም ገይረ ናብራይ ክገብር ንሳ ክትቀስን ኣለዋ ስለ ዝበልኩ እየ። ንሳ ኸዓ ኩሉ ግዜ ጓለይ ኣቦኣ ክትራኸብ ምስ ኣቦኣ ስለ ትብል ንሳ ንጓላ ክትብል ኣነ ንዓኣ ክብል፣ ቅሳነት ክንፈጥሮ ክንብል ኢና ዝተፈጢሩ ዘሎ። ውይ ኸዓ ብኸምኡ መሰረት መሲ ሕጂ፣ ኣብ ሱዳን ከሎ ዘይነገረቶ እውን ብኸምኡ እያ። እንድሕር ኣብኡ ከሎ ነጊረዮ ኣይመጽእን እየ እውን ክብል ይኽእል እዩ ስለ ዝበለት። ያ። በቲ ሓደ ሓቂ ኣብዚ ምስ መጸ ጓላ ኣቦኣ ትረክብ፣ እሱ ኸዓ ህይወቱ ይመርሕ። እቲ ዘፍርሕ ሕጂ ክሳብ ትነግሮ ዘሎ ማለት እዩ። ቀሊል ነገር ኣይኮነን። ከም ዝበልካዮ ኩሉ ግዜ ንዝኾነ ነገር ብዓቕሊ ብትዕግስቲ ጥራይ ኢኻ ክትሓልፎ ትኽእል። ኣዋ፣ ንሱ ደኣ ንሱ እዩ፣ ግን ሓደ ሓደ ግዜ ናይ ሰብ ሰላም ክትደሊ ክትብል ሰላም ከተጥፍእ። ይርዳእኒ። ሰላምና ኣጥፊኤን ኣለዋ ካብ ድሮ ምሽ፣ ነገራማካ እዩ። ምጽማም እዩ። ምጽማም እንዳተጸመምካ ደኣ ምጽማም ኣሎ እምበር ግን ንኹሉ ነገር ተጸሚምካ ጥራይ ኣጆኻ። እዚ ኸኣ ክንፈትሖ ኢና። ያ። ሳሪ ልባ ዘይኮነ? ዋ፣ እንታይ ደኣ? እ? ህያበይ ካብ ክፍል ቀረብና ጥራይ። ኦኬ። ሳሪ። ዋ። እንታይ ደኣ ሓፊራ? እ? ሓፊራ እያ በለኒ። ሜሪ ሓወይ፣ እንኳዕ ሰላም ኣተኻ እምበር። ደኺምካ ኢኻ ትኸውን፣ ነዕርፍ ዶ? ሳራ ሓፍተይ፣ ነዕርፍ እወ፣ ደይ ንስኺ እስከልጠምጠም ክትብል ዝወዓልኪ። ህያብ ጓለይ፣ ባባ ክናፍቀኪ ኢኺ ዘለኺ። ምስኡ ዲኺ ክትድቅሲ? ኖ ማም፣ ኣነ ኣብ ዓራተይ ክድቅስ እየ። ማሚን ፓፒን ከኣ ኣብ ዓራትኩም ትድቅሱ። ኖ ሳራ፣ ኮሚትመንት እያ። ሎማዓንቲ ማእኸልና እያ ትድቅስ። ናትመጻጽ። ሳራ፣ ሜሪ ሰላም ድዩ? በጃኺ ፍርሕፍርሕ ይብል ኣለዎ። እንታይ ተፈጥረ ኣለኒ ብመንጎና? ወላ ሓንቲ ዘፍርሕ የብሉን። እንታይ ትኾኒ ኣለኺ? ኣንተ እውን ኣስተባሂለልኪ፣ እዳውኪ ቆራሕራሕ ተብሊ፣ ፍርሕ ተረቢሽኪ፣ ብፍላይ ካብታ በረኸት ዝኸይድ። ኣስተውዒልካ ዲኻ? ጽቡቕ ኣይነበርክን። ክሓቕፈኪ ልቕርብ ተበልኩ እውን ተሲኺ ኸይድኪ። በጃኺ ሕማቕ ኣይተስምዕኒ፣ ሳራ ሓፍተይ። ኣበይ ዘሎ ሸባክ? የማን። ዘላ? እወ። ካብ ብዙሓት እንዲ ኮይኑ ገዛ። በዚሕና፣ ብዙሓት ሰባት ኢና። ያ። ኣብ ናይ ገሊኦም ገዛ ከይንኣቱ ኸዓ። ዋ፣ እቲ ጉዳይ ካሴታይ። ንሰበይተይ ሰብኣያ ኢልካሲ ፕሮሰስ ይግበር እዩ? እምቧእ። ሰብ ሎሚ ንሓዋ ምምጻእ ስኢናስ ሰበይተይ ሰብኣያ ኢልካ ፕሮሰስ ይግበር? እንታይ ዓይነት ውሳነ እዩ ወሲኑ ነይሩ? እምቧእ። ጸሊሉ ኣሎ ማለት እዩ። ኣብ ዘይወፅእ ዓዘቕቲ ሕጂ ኣትዩ ወይ ኣብርሂም ዓርከይ። ንሰብ ከተሐጉስ ከተጸብቕ ኢልካ ዶ ህይወትካ ወደይ ኣብ ናይ ሓደጋ ህይወት ተእትዋ ኢኻ? ሓዊስኒ ግን በቃ ከብደይ ግምጥልጥል ኢሉኒ። Sag doch die Wahrheit, Mama. ባባ፣ ማማ ካልእ ሰብኣይ ኣለዋ። እስኻ ኸ ካልእ ሰበይቲ ኣለካ? What? ሳራ!